16 ጠቕሊሎም መፂኦም፣ ድሓር 52 ኣምፂናያ። ብምልእታ እታ ስሕበት ናበይ ኣምፂናያ ማለት እዩ? ደቡብ ጌርናያ ማለት እዩ። ስለዚ ናይ ባፅዕ ውሕስነት ፈጢርና ማለት እዩ። ካብ ኣተሓሳስብኡ፣ ካብ ሓንጎሉ ከም ዘውፃእ ንባፅዕ ጌርና። ብኸምዚ እታ ግንባር ናይ ደቡብ ተመስሪታ። ኣብ ኣፈልባ ምስ ኣተና፣ ኣብቲ ጎልጎል ናይ ኣፈልባ እቲ ዝባን፣ ኣብኡ ንባዕሉ ቁሩብ ምርብራብ ገብር ጸላኢ። ናይ ሞትን ሕየትን ከዓ መሊሱ ዋጋእ ከላኸል ማለት እዩ። 16 ደይቦም ኣለዉ ብጸጋምና ተኣሳሲሮም። ካልኦት ኣሃዱታት እውን መጺኦም ኣለዉ። ሽዑ እቲ ውግእ መልክዕ እንዳሓዘ፣ እንዳገፍሐ፣ እንዳዓበየ ይኸይድ። ኣብኡ ተዋጊእና፣ ተዋጊእና፣ ተኸላኺልና፣ መወዳእታ ብራማ ተጠዊና ብዓዲ ኳላ ክነጥቅዕ። ኣሃዱታትና ገዲፍና ንበገስ ይበሃል ፊሊጶስ። ሕጂ ዓዲግራት ንኣቱ። ዓዲግራት በፂሕና፣ ዓዲ ኣቡን ምስ በፃሕና ሕጂ ተመለሱ መፅእ። ራማ ከይበፃሕና ማለት እዩ። ዓዲግራት በፂሕና፣ ካብ ዓዲ ኣቡን ተመሊስና ንኸውን ተቐይሩ እቲ መደብ ፅቡቕ። እንዳ 70 ሓፍ ኢሉ ንተውሮ ቦታና 52 ንርከቦ ማለት እዩ። ቦታና 52 ኣረኪብና ተውሮ ንኸይድ። ኣብ ደቡብ ቀዲሙ 24 ክድረቦም ከም ዘለዎ ተገይሩ። ምኽንያቱ እንዳ 70 ክሳብ ዓዲ ኣብዑር ሒዞም ነይሮም። ቀጻሊ ዘየቋርጽ መጥቃዕትታት እንዳጋጠመ ብጸጋም እውን እንዳስፋሕፍሐ ስለ ዝኸደ ጸላኢ ተወሳኺ ሓይሊ ድልዩ። 52 ኩሉ ክኸይድ ከም ዘለዎ ተወሲኑ ብሓንሳእ ሓፍ ክብል ስለ ዘይክእል ግን መጀመርያ ሓደ ብርጌድ ከይዱ ኣብ ዓዲ ኣብዑርን ከባቢኡን ከቢድ ዝኾነ ምርብራብ ከካይድ ጸኒሑ። ኣዝዩ እንዳተዋጠረ ኣብ ዝነበረሉ እዋን እቲ ዝተረፈ ኣሃዱታትና እውን ጠቕሊሉ ንደቡብ ከም ዝሰግር ምስ ኮነ ካብ ዓዲ ኣብዑር ክሳብ ኪኖ በዓል ሕረት ዝነበረ ኣገዳሲ ስትራተጂካዊ ቦታ ክንሕዝ ክኢልና። ኣብኡ ዝነበረ ናይ ለይትን መዓልትን መጥቃዕትታት ዋጋ ዝኸፈልናሉ ጥራይ ዘይኮነ፣ ጸላኢ ዘልመስናሉ ናይ ምክልኻል ስርሒት እዩ ነይሩ። መኻይን መፂአን ወሲደናና፣ ኣብ ገለ ራጊፈናና፣ መሰያሕ ገደ ጌርና ስገነይቲ ኣቲና። እቲ ምስ ኣተና፣ ኣብኡ ማይ ገለ መለ ክንሰቲ ኣነ እኮ ሓሊፈ። ኣብኡ ጸኒሖም ንበዓል ቋንቁ፣ በዓል ወዲ የማነ፣ ተዳኺሞም እዮም ነይሮም። ንሳቶም ከዓ ብዙሕ ከም ኔም ሕጆም ውግእ ገብሩ ስለ ዝነበሩ፣ እሞ ንዓ ሕጂ ተረከበና ኢሎም። ሕጂ ኣነ ገለ ክርከበኩም፣ ድሓር እየ ዝርከበኩም። ጽንሑ ደኣ ሓንሳእ ማይ ክሰቲ ተሃዱ። ላላ፣ ሕጂ እውን መጺኡና ኣሎ ሓድሽ ጸላኢ። እምቧእ፣ ከመይ ጸላኢ ደኣ መጺኡኩም እዩ ዝብል? 21 ዝበሃል መጺኡና ኣሎ ሕጂ። እምቧእ፣ ምሽ በቲ ነብሮ ረኺብናዮ ነርና። ሕጂ ኸዓ መጺኡ። ሕጂስ ማይ ክሰቲ ዝሃዱ ሕጂ ኣይኣትን እየ። ንግሆ ግን መሬት ክወጋዕ ቀይረኩም እየ ንዕዳ ኢልና ኣብኡ ሓዲሮም ምሶም ንግሆ መፂኡ ተሃዱ። ኣብ መዋላ ናይ ሃለው ክብል እሞ ገለ ሓድሽ ኣሃዱ መፂኡ ኢሉ ጠጠው ተበለኩም ከማን ፅቡቅ እዩ ገለ ኢልና ስሒቕና። ዝኾነ ንግሆ ኣቲና። ንግሆ ኣቲና ንዖም ኣውፂናዮም። ተዳኺሞም እዮም ነይሮም። ናብ ሕረት ዝብልዎ ቦታ ኣልዒልናዮም። ንሓደ 45 መፂኡ፣ ሓደ 19 መፂኡ፣ ካብ ሕረታት ሒዝና ስጋብ ዓዲ ውዕር ዘሎ ቦታ ሒዝና ማለት እዩ። ኣብዚ ዝተኻየደ ውግእ እንታይ እሞ መወዳእታ ይብሉን። ዝተፈላለዩ በራግድ እዮም መፂኦም። ምስ ዝተፈላለዩ በራግድ ኢና ክፍለ ጦራት ኢና ተዋጊእና። እቲ ክሳራና እቲ መብዛሕትኡ እቲ ድፋዕ ከይሰራሕና ከለና እዩ። ኣውራ ዝሓረት ትበሃል ቦታ መዓልታዊ መጓእቲ መስዋእቲ ገይራልና ብዝከኣል መጠን ንዓ ዘሎ ናይቲ ክፍለ ሰራዊት ዕንጨይቲ ወሃባ ተባሂሉ ድፋዓ ሰርሓ ቁሩብ ትንፋስ ረኺባ ድሓር ዘለልና ንሕና ዓዲ ኣብዑር ገጽና ኸድና። ኣብ ዓዲ ኣብዑር ከምኡ። ተመሊስና ኢና ንሮራ ምሳዕ። እንሲ ምስ ሰሊም ተመሊስና ሒዝና ነርና ብርጌድና። ኣብቲ እንዳ 90 ነበሩ። ሽዑ እንታይ ይብል ዕንድኩር፣ ሰራዊት በቲ ነቲ ናይ ግዝግዛ ወዲ ግዝግዛ ዝነበሩ ሲ ዕንድኩር ሽዑ መራሕ ብርጌድ ተባሂሉ ተቐይሩ ነይሩ። ካባና ነይሩ ኣብ እንዳ 52 ነይሩ ተቐይሩ። ኣብኡ ምስ ከደ ሕጂ ናይ ኦሮሞ ድዮም ናይ ገለመለ ጸኒሖም ሰራዊት ሲ ናይ መን ደኣ ኢሎም ምሳኹም እዮም ኣብ ዘለዉ ኢሎሞ ኢህወደግ ዘይትብሉና ደኣ ኢሎም ከዓ ዕንድኩር። ሓቂ ኢህወደግ ዝመስል ተታሒሹ ምስ ተኸድና ሕጂ ብዝኾነ ሽዑ ንሕና ኣብኡ ሒዝና ነርና። ኣብኡ ሓደ ወርሒ ጸኒሕና ንኸውን ኢና። ደንጎየ ሰለስተ ቀነ ስጋዕ ወርሕስ ኣብ ተሮራ መሳዕ ኢና ነርና። ድሒሩ ግን እንታይ ግና ትኺልና ንደቀ ምሓር ኢና ኸድና። ንግንባር ደቀ ምሓር ካብ ከረንሲ ተበጊስና ትኺልና በዚ በዓል ሮብሮብያ ዝበሃል ቦታ ኣብኡ ካብ ወዲ ፈረጅ ተወጊኡ ነይሩ። ንጣር ሃዲሞ ናይ ነፋሪት ብበዓል ሮብሮብያ ኣቢልና በዚ ናይ ምድሪ ስያሕ ገደ ብኡ ደይብና ሰገነይቲ ግንባር ደቀ ምሓር መፂና ማለት እዩ። ሕጂ ግንባር ደቀ ምሓር ወርሒ 6 ኢና መፂና። ንሕና መጀመርታ ወርሒ 6 ዝነበረ መዓልታት ኢና መፂና። ሕጂ ምስ መፃና ኣብዚ ግን ናይ ደብዑር ዝበሃል ቦታታት እንዳሕፈሮም ገለመለ ዝብሎ ኣብኡ ኢና ሒዝና ነርና። እንዳ 88 ገለ ክፋሎም ድዩ ዋላ ኩሉ ኢና ኣይፈልጥን። ካብኡ ንታሕቲ ወርዱ ነይሮም ንሰምሃር ንጊንዳዕ ማለት እዩ። ንሕና ካብቲ ቦታ ሒዝና እንዳ 70 ነይሮም፣ ንሕና እንዳ 70 ኮይንና እንዳ 16 ነይሮም መስለኒ ዘይተጋግየ እቲ ግዜ። ደሓር ጸኒሑ ከዓ እቲ ናህና ብርጌዳት ከዓ እቲ እንዳ 45 ይኹን እንዳ 19 ከዓ ደሓር መፂአን። ኣፈልባ ከይኣተና ናይ ሕረት ኣቲና። ሕጂ እታ ታባ ኣዝያ በላሕ እያ። ልክዕ እቲ እማና ከማንሲ ጽቡቕ እዩ ነይሩ፣ የተሓባብኣካ እዩ ነይሩ። ምስ ኣተና ግን ብኸቢድ ብረት ኣልባባ እዮም ኣጥፊኦምላ። ሜዳ ጌርናያ፣ ጌሮማ። ሜዳ ምስ ገበርዋ ሕጂ ከመይ ጌርና ንሓድር ኢና ኣብዚ? ከቢድ ብረት ሕሱም እዩ፣ ብሰሰብ እዩ ከዓ ዝመጻና ጸላኢ። ጽንሕሞ ኢሉ ኣኮሎም ወዲ ቀሺ ክልተ ስዋኣት እዞም ምዉታት ሬሳ መሊኡ እዩ። ክልተ ምዉታት ብየማንን ብጸጋምን ኣብታ ራእሲ ኣቢሉ ኣብዚኣ ኮንኩ ዋርድያ ውጽእ ኢሉኒ። ኣብኣ ወጺአ ሓዲረ። ኣብታ ዋርድያ በዚኣ ጸላእ ኣሎ፣ በዚኣ ጸላእ ኣሎ፣ ኣነ ኸዓ በዚኣ ኣለኹ። ሕጂ ነታ ታባ እንታይ ኣውፂኦምላ እዞም ናህና ኮረሻ ኢሎማ። ናይ ሓተላ ኮረሻ እንድያ ትበሃል ኢሎም። እታ ቦታ ህረት፣ ህረት እያ ትበሃል። ካብኣ ከዓኒ ወፂና ብማዕረባ ጌርና ከዓ ማይሓ ኣቲና። ማይሓ ሕጂ ፍታ ታባታት እዚ ክብለካ ኣይክእልን እየ። ኣብ በዓል ሃዳ ሃርም፣ ኣብ ናይ በዓል እንዳ ደቆ፣ ኣብቲ ዓበይቲ እማናት ኣብኡ ኣቲና። ካብ ኣይደንጎይን ከዓኒ ንድሕሪት ወፂና። ድሕሪት ወፂና ሰገነይቲ ኣቲና። ካብ ሰለድ ሽዑኡ ናበይ ከድና? ንርእሲ ዓዲ። ንርእሲ ዓዲ ግራት ኣውሊዕ ኣቲና። ከባቢ ሕረትን ክሳብ ዓዲ ባዕኸል ኢና ሒዝና ነርና እታ ብሪጌድ። ሕጂ ንሕና ብወገንና ዓዲ ባዕኸል ስለ ዝነበርና ብዙሕ ውግእ ኣይነበረን፣ እንዳ ደቆ እዩ ነይሩ ጸላኢ። ብዙሕ ፈተነታት ኣይነበረናን። እተን ምሸት ምሸት መዓልታዊ ዝዋግኣ ዝነበራ እተን ክልተ በጠሎን ኣብ ሕረት ዝነበራ የማና እየን። ኣብዚ እውን ብዙሕ ኣይገበርናን። ድሕሪኡ ነዚ ናይ ዕለት 8 ወርሒ 8 ዝተገብረ ናይ ጉራዕ መጥቃዕቲ ጸጋማይ ክንፊ ብርጌድና እያ ከይዳ ነይራ ናብኡ። ግንባር ግንዳዕ ከዓ ልክዕ ከም ግንባር ከረን እንዳኣረገ ክኸይድ ጀሚሩ። ድሕሪኡ ደቂ ሓረ ደይብና። ኣነ ካብ 52 ተቐይረ ንደቡብ ደይበ ኣብኡ ጸኒሐን። ኣነ ሃብታት እንዳ 70 16 ኩለን ኣብኡ ጸኒሐን። እቲ ምቁርቋስ እንደገና ንናጽነት ብደቡብ ጀሚሩ ግንባር ግንዳዕ ከኣ ኣሪጉ ረዳት ጥራይ ካብኡ መጻ። 61 ካብኡ ትመጽእ ጀሚራ ናብ በዓል ፖሊስ ኣብ ግንባር ደሓር ካልእ መጽእ። ግንባር ከረን ኣሪጉ፣ ግንባር ግንዳዕ ኣሪጉ፣ ውዑይ ግንባር ከኣ ግንባር ደቀምሓረ ኮይኑ፣ ሕጂ ሽዑ ነበረ ዓወታት፣ ሽዑ ነበረ ጽንዓት፣ ሽዑ ነበረ ጅግንነት፣ እዚ ክትብሎ ኣይትኽእልን ኢኻ። ብመንጽር ዕጥቂ ድማ ዳርጋ ዘመናዊ ዕጥቂ ዓጢቕና ስለ ዝነበርና ኣጸጋሚ ነበረን። ብኹናት ዝመረረ፣ ብማሕበራዊ ህይወት ከኣ ዝመረረኒ ንዓይ ከኣ ግንባር ደቀምሓረ እዩ። ኣብ ተመክሮይ ኩሉ እቲ ወዲ ሰብ ክኸፍሎ ክእል ዝበሃል ዝኸፈለሉ ኤርትራዊ ተጋዳላይ እዩ። ጽገ ገብረ ክርስቶስ ትበሃል ተጋዳሊት መራሕ ጋንታ እያ። ኣብ ሓይለይ ነይራ፣ ደሓር ግን ኣነ ኣብ ካልእ በጦሎኒ ስለ ዝቐየርኩ ኣብታ ሓንቲ በጦሎኒ ነይራ። ሕረት ምስ ደየብና ንሳ ካብተን ሕረት ደየበት ናይ በጦሎኒ ሓደ እያ። መበቆላ ኣብ ሃዳሙ ደቀምሓረ እዩ። ሕረት ድይብ ምስ በለት ኣስሊዃ ሪኣታ ንሃዳሙ ደቀምሓረ። ጸብሒ ኣደይ ጨኑኒ ኣሎ፣ ኣብዚ ከምስሓካ እያ ወዲ ልመዶም ኢላትኒ። ብቲ ተሓዋዊስና ነይርና። ኣዲኣ እንዳናፈቐት፣ ገዛኣ እንዳናፈቐት፣ ዕናኣ እንዳናፈቐት እንዳረኣየት ተወፋይነታ ግን መሊሹ ሓኒኑ ኣብኣ ኸኣ ተሰዊኣ። ካልኣይ ኣብ ቅድሚ እንዳድቆ፣ ሰሜን ካብ እንዳድቆ፣ ታባ ሑመራ ዝብልዋ ሕብጥ ዝበለ እንዳ ደናጉላ ከኣ ኣላ፣ 55 ሜትሮ ገለመለ ይብሉ ነይሮም፣ ጠቕስዋ ነይሮም። ኣነ ካብኣ ንላዕሊ እየ ቅረባ እያ እታ ሳይ። ትምባኾ እየ ሰትየ ጺቕ ክብል ከለኹሲ ሰሚዓ ተኩሻትለይ እታ መሓሪት። ዘጎሉ ብማካይን መጺኣናና ቀጥታ ብሩባ ሓዳስ ንሩባ ሓዳስ ኣብጺሕናና። ካብ ሩባ ሓዳስ ብእግሪ ጉዕዞ ኮይኑ በዓል ዓዲ ፍኝዕ ሓላይ ጌርና ንሰገነይቲ ኢና ኣዕሪፍና። ኣብ ሰገነይቲ ምስ ኣዕረፍና ቀጥታ ናብ ደግራ መሬትን ሕረትን፣ ክለይ ዓውታ ዝበሃል ከባቢ ጸጋማይ ጎነን ኢና ንሕና ውግእ ተሳቲፍና። እቲ መጀመርታ ተሳተፍናያ ኣብ ሕረት ሓንቲ ሓይሊ ናይ ደርጓዕ ተሓዛ ተሪር ውግእ ኣካይዳ። ናይ ብሓቂ ከቢድ ምርብራብ ነይሩ። የማናይ ኣፍሪሱ ኣሎ ጸላኢ ስለ ዝተባህለ ንየማናይ ይኸይድ። ክልተ ጻዕዳ ኩጀታት ኣለዋ ኣብኣ፣ ንዓየን ሕጂ እውን ጸኒሕና ጸላኢ ኣልቂቕና ኣብኣ ሓዲርና ንጽባሒታ ረኪብና ናብኣ ከኣ ንምለስ። እንደገና ብሸነኽ ጸጋም ን16 ኣትዮሞ ስለ ዝነበሩ ን16 ኣፍሪሱ ታሕቲ ወሪዱ ጉየ ተባሂለ ከኣ ናብኡ ጎየ ኣነ። ፖሊስ ጸንሓኒ ሕጂ ሳልሳይ ርእሱ ፖሊስ እንዳ 70 እዩ ነይሩ። ድሓር እንዳ 16 ተቐይሩ። እህ ብሎ ኸላስ ንህለካ ከምኣ ኮይና መሬት ፈርሻ እናብለኒ። የጥቅዕ ኣጥቂዕና ኣብታ ዝነበራ ንጸላእ ንመልሶ። ሓንቲ ሓይሊ ኢና። ብድሕሪኡ ሓንቲ ቦታ ተስግኣና ስለ ዝነበረት ኣብ መንጎናን ኣብ መንጎ 16 በሉ ደሓን ሓደ ሰብ መስርድለይ ኣነ ሰዓት ክሕዘሎም እየ። ኣብዚኣ ክሓድር እየ ኣነ ሰዓት ሒዘልኩም ምስ በልኮም ብርጌድ ይኸውን ጸላኢ ብትሕተና ይሓልፍ ከምዚ ኢሉ። ሕጂ መውጽኢ የለን። ሕጂ ኩጀት ኣላ ኣብታ ቅድማ ነታ ኩጀት ሒዘን ኣንስትን። ነዚኣ ክሕዛን ብቅድሚት እዚ ዘይበሃል ሰራዊት መጽዩ ብላዕ ብላዕ ከብለናን ሓንቲ ኸውን። ኣነ ክሳብ ሕጂ ዋላ ዝገርመካ ኣብኡ ዝተኸፍሉ ኣብኡ ዝተፈጸመ ጅግንነት ክትብሎ ይትኽእልና። ምንም ተኣምር። እቲ ሓይሊ ከም ኩለን ሓይልታት ናይ ሰራዊት ምክልኻል ኣዝያ ተዋጋዒት ሓይሊ እያ። 64 እያ ዓቕሚ ሰባ። ግን ሓደ ክንዲ 10 ብዘይ ቀልዓለም። ኣብኣ ናይ ብሓቂ ኣብኣ ተኸፊሎም ኩሎም። ህዝባዊ ግንባር ደቀምሓረ ንምሓዝ ዘካየዶ መጥቃዕቲ ዕለት 6 ወርሒ 8 1990 ከምኡውን ካብ 14 ክሳብ 15 ወርሒ 8 1990። ህዝባዊ ግንባር ዕላማ ናይቲ ኣብ ነሓሰ 1990 ንኽልተ ግዜ ዘካየዶ መጠነ ሰፊሕ መጥቃዕቲ በብምዕራፉ ዝፍጸም ደቀምሓረ ተቖጻጺሩ ግስጋስ እዩ ናብ ኣስመራ ኣንፈት ኣብ ሰሓርቲ ከባቢ ወቐርቲ ብምብጻሕ መዓርፎ ነፈርቲ ኣስመራ ኣብ ውጽኢት ርሕቀት መዳፍዕ ከም ዝኣቱ ምግባር፣ ንሸነኽ ምዕራብ ንመስመር ኣስመራ መንደፈራ ኣብ ከባቢ ተራእምንን ድባርባን በቲካ ኣብ ሰራየ ተሰሊፉ ዝነበረ ሓይሊ ጸላኢ ምቑራጽ፣ እቲ ውግእ ጽቡቕ ምዕባለ ምስ ዘርኢ ድማ ግንባራት ጊንዳዕን ዓዲ ሮሶን ንድሕሪት ክስሕቡ ዘገድድ ሃዋሁ ምፍጣር ዝዕላምኡ ውጡን መጥቃዕቲ ኣዳልዩ ሰፊሕ ምቅርራብ ገበረ። ናብዚኣ መጺና ግንባር ናይ ዓዲ ኣውዑር ኣብኡ እቲ ምርብራብ ይቕጽል ነይሩ፣ ይቕጽል ነይሩ። 52 ከም ዝበልና 52 መጺኦም፣ 16 መጺኦም፣ 70 ከኣ ተጠቕሊሉ እታ ተሪፋ ዝነበረት ናይ እንዳ 71 እንደገና እውን ኣምጺናያ። ቅድሚ እንዳ 71 16 እዮም መጺኦምና ማለት እዩ። እንዳ 71 ድሓር ኢና ኣምጺናዮም። ከምዚ ዓይነት ኩነታት ኮላ እታ ናይ ዕለት 6 ወርሒ 8 ዝነበረት ከኣ እንደገና ማለት ቁሩብ ኣብ በዓል ዓዲ ኣውዑር ምስ ተረባሪብና፣ ተረባሪብና ኣብ ሓደ መድረኽ ምስ ኣብጻሕናያ እንደገና እሞ ንደቀምሓረ ጠመተ መጥቃዕቲ ንገብር ኣለና ኢልና። መካናይዝድ ሓይሊ እውን ኣብ ርእሲ እቲ ዝነበረ ተወሲኽዎ ከም ዝድልድል ኮነ። እቲ ኣሃዱና ንደቡብ ከይዱ ስለ ዝነበረ፣ ንሕና ተሪፍና ስለ ዝነበርና፣ መልእኽቲ ካብ በዓል ወዲ ሞኬ መጺኡ፣ ብህጹጽ ቀልጢፍኩም ንደቡብ ትመጹ ንበሃል። ካብ ኣፍ ግርግርን ካብ ሰሎምናን ተጠርኒፍና ንኣፍዓበት ንኸይድ። ኣፍዓበት ከኣ ጋራጅ ናብኡ ስለ ዝነበሩ፣ ሓደ ሓደ ጉድለታትን ካልእን ዝነበረን ታንክታትና ኣዕሪና፣ ተበገስ ኮይኑ ብባርካ ጌርና በዓል ኣጓሮ፣ በዓል ጀርበት ጌርና ንትግራይ፣ በዓል ሸራሮ፣ በዓል ዓዲ ሃገራይ ብሽረ ጌርና ብኣኽሱም ዓዲ ኣቕሙ ንኣቱ ማለት እዩ። ውሸት ሰሎሙን እንታይ ይብለና? ቀልጢፍኩም ነፍዓበት ትኸዱ። እተን ታንክታት ግደፍወን፣ ባዕልና ክንሕዘን ኢና። ኦራል መጽያተና ነፍዓበት ንኸይድ። ነፍዓበት ምስ ከድና ሕጂ 10 ታንኪ ኣዳልዉ ይብሉና። 13 ታንኪ ነዳሉ ምስ ወዲ ገብረ ጥራሕና ኢና ከይድና፣ ሰብ ጥራሕ ኦራል ጽዒንና። 13 ታንኪ ኣዳሊና። እዚ ክብለካ ከለኹ ጋራጅና እዮም ዘዳልወን። ጋራጅ ናይ ቴክኒክ ከዳልዉ፣ ንሕና ከኣ ናይ መድፈዓጅታትን ኩሉ እታ ታንኪ ንተኹሲ ድልውቲ ድያ፣ ጋራጅና ከኣ ንጉዕዞ ድልውቲ ድያ። እዚ ኣማሊአን እዘን 13 ታንኪ ዝብለካ ዘለኹ ካብ ባጽዕ እተታሕዛ እየን። ነዚአን ኣዳሊና፣ በዛ ታንክ ትበሃል ቦታ ጌርና ንዛራ ኢና ክንኣቱ። ሕጂ እቲ ጋራጅ ታንኪ ኣብቲ መጀመርታ ምድላዋት ናይተን ታንክታት፣ እቲ ኣብ ኣፍዓበትን ከባቢኣን ዝነበረ ጋራጅ ታንኪ ዳርጋ ዝሰፍሐ ሓይሉ ኣብኡ እዩ ነይሩ ቃውምኡ። እዚ ነቲ ኣብኡ ዝካየድ ዝነበረ ንጥፈታት ናይ ምድላው ናይ ታንክታት ዝለዓለ ታራ ተጻዊቱ፣ ምስ ቅድሚኡ ዝነበረ ኩነታት እውን ኣተኣሳሲሩ፣ ኩሉ ዝግበር ዝነበረ መስርሓት እቲ ኣብቲ ከባቢ ዓሪዱ ዝነበረ ኣባል ጋራጅ ታንኪ እዩ። መጠን ብዝሒ ታንክታት ሕጂ፣ ኣዝዩ ብዝሒ ታንክታት ስለ ዝነበራ ዝተማረኻ፣ ምርብራብ ኣብቲ ግንባራት ይኹን ዋላ ኣብ ውሽጢ ባጽዕ እንዳገበረ ከሎ፣ ንሕና ሓደ ዕጥቂ ናይቲ ኣሃዱታት በቲ ሽዑ እዋን ከምቲ ኣነ ዝዝክሮ ሰለስተ ታንክታት ኣብ ሓይሊ ይምደባ። እዘን ሰለስተ መስርዕ ሓይሊ ይበሃላ ነይረን ሽዑ። ሕጂ ጋንታ ዳርጋ ተሰጊራ ሓይሊ ተባሂለን ይጽውዓ። ኣብዚ ናይ ባጽዕ ግን እንደገና ክልተ ታንክ ተወሲኸን እታ ሓይሊ ናብ ሓሙሽተ ገጻ ዓብዩ። እዚ ቅልጡፍ ምስቲ እቲ ሜካናይዝድ ሪዘርቫ ድዩ ወይ እንዳመሃረ ድዩ ከዕብዮ ዝጸንሐ ሓይሊ ኣጽዋር ምስ ረኸበ ኣብ ሓይሊ ናብ ሓሙሽተ ገጹ ደረጃ የዕብይዎ። ምናልባሽ ኣብ ቦጦሎኒ ክንደይ ሓይልታት ወሲኸን ነይረን እውን፣ እንተ ደኣ ክልተ ነይረን ኮይነን ሰለስተ ድዩ ኣርባዕተ ገጹ ከም ዝዓቢ ገይርዎ። ተረፍ ከኣ ነይረን። እዘን ተረፍ እዚአን ከኣ ናብ ማእከላይ ቦታ ክለኣኻ ነይርወን። ሕጂ ብደረጃ ጋራጅ እቲ ዘጋጠመና ምርብራብ ብዝሒ ታንክታት ስለ ዝነበሮ፣ ገሊአን ክምለሳ ኣለወን። ኣብ ግንባር ዘሎ ታንክታት ዝመጽእ ጠለባት ናይ ስፔር ጉድለታት ወይ ናይ ታንኪ ጉድለታት ክትጽግን ክትክእል ኣለካ። ታንከኛታት እውን ዕጥቆም የዕብዩ ስለ ዘለዉ፣ ነዚ ዝዓቢ ዘሎ ዕጥቂ ድልዋት ታንክታት ክትቅርብ ኣለካ። ኣብዚ ተጸሚዱ ክሰርሕ ድሕሪ ምጽናሕ፣ እቲ ንሕና ዝነበርናዮ ክፍሊ ታንክታት ሒዙ ነፍዓበት ክምለስ ከም ዘለዎ ይግበር። ኣብዚ ሕጂ ቁሩብ ክዝክራ እደሊ፣ ኣብዚ ከባቢ ማይ ኣዋልድ ከባቢ ኢና ክሳብ ኣብ 25 ዝኾና ታንክታት፣ እሞ ኸኣ ናይ ታንክታት ብኡ እንዳጥቅዓ ዝኣተዋ፣ ናትና ኣሎ ናይ ጸላኢ ኣሎ ገለ መለ እቲ ጽርግያ ስለ ዘደናገረና፣ ብለይቲ ሙሉእ ለይቲ ክንከይድ ሓዲርና። ንስኻ ትብል ኣፍዓበት በጺሕና ኣለና ኢልና ኢና ንሕና ንሓስብ። ኣነ ብታ ዝነበርኳ ታንኪ ይኸይድ፣ ታንኪ የርክባ፣ ትመጽእ፣ እቲ ሓደ መጽእ፣ እቲ ሓደ መጽእ። ኣብ ሓንቲ ከምዛ ዘራጊቶ ኢና ግን ዕንክሊል ክንብል ሓዲርና። ኣብ ማእከል እቲ ግንባር ከምዚ ኢሉ ቋሕ ኢሉ ዝርእየካ ቦታ። ኣብ መጨረሽታ ንግሆ ግን ኣበይ ርእየያ ኣነ ነብሰይ? ኣብ ሩባ ደጎል ርእየያ። ኣልዮም ጠፊእና ከም ዘሎ፣ ኩሉ ኩነታትና ዘይጽቡቕ ኩነታት ከም ዘሎ ተረዲኦም፣ ኣብ ከባቢ ናይ ደጎሊ ክንዓርፍ ከም ዘለና ተገይሩ፣ ንሕና ኣፍዓበት ዶ በጺሕና ንኸውን፣ ወለ ሽኮር ዶ ንህሉ ንኸውን፣ ገለ ኢልና ንሓስብ ኣለና። ንግሆ ምስ ተሳእና ግን፣ ቢንቶ ናይ ደጎሊ፣ እቲ ዓቢ ቢንቶ ምስ ረኣኹ፣ ኣነ ዝገረመኒ ነገር ማለት እዩ። ክንጓዓዝ ውዒልናስ ኣብ ሓደ ነገር በጺሕና ኣለና ኢለ እየ ዝሓስብ ዘለኹ። ብድሕሪኡ መጽናዕቲ ተወሲድሉ፣ እቲ ጽርግያ ብየን ብየን ጌርና፣ ብማይ ኣዋልድ ጌርና፣ ከመይ ጌርና ናብ ወለ ሽኮር፣ ናብ ገለ ክንእክበን ከም ዘለና እተን ታንክታት ተገይሩ፣ ሓደ 25 ዝኾና ታንክታት ብእግሪ እያ ዕቑባይ ዋላ ዘይክእል እንዳተደጋገፈ ታንኪ ሒዙ ክኸይድ ከም ዘለዎ ተገይሩ፣ ክንድኡ ግዒዛ እታ ኣሃዱ ንመን ኢኻ ትብሎ ትኣቱ፣ ነፍዓበት። ብኣ ጌርና ዛራ ኣቲና። ካብ ዛራ ናበይ ንኸይድ? ብዓዳይት ጌርና፣ ብኸርከበት ጌርና ግርማይካ ኢና ንኣቱ። ኣብ ግርማይካ ሓንቲ ታንኪ ትበላሸወና። ነዛ ታንኪ እዚኣ ኣነ እየ ሕጂ ዝኽብክበን፣ ካልኦት ኸዳ እየን ዘለዋ፣ ስቕ ኢልካ ከም እግርኻ እየን ዝኸዳ ዘለዋ። ኣነ ኸኣ ብድሕሪት ኣለኹ፣ ማኪና ኣላ ምሳይ፣ ብድሕሪት ኣለኹ። እዛ ታንኪ ተባላሽያ፣ ነዚኣ ገራጅና ኸኣ ኣለዉ። ገራጅና ኸኣ ቅልጡፋትን ንጡፋትን እዮም፣ ስራሕ መሊኾሞ እዮም። እዛ ታንኪ ኦራል ስለ ዘላ ኣቑሑት ዝሓዘት ንቕይረላ፣ ቀይርና ንኸይድ። ሓንቲ ታንኪ ናይ ወዲ ቀሺ ኪዳነ ቀሺ ኣበይ ትጸንሓና? ብሪማ ካንትሪ ከኣ እሳ ታንኪ ተበላሽያ ትጸንሕ። ጉዕዞ እዩ፣ ዓት ታንክታት እየን ዝኸዳ ዘለዋ። ቀሊል ኣይኮነን፣ ብዘረባ ክትገልጾ እዩ ቀሊል እምበር። እዚኣ ከኣ ታንኪ ተበላሽያ ትጸንሕ። ኣቑሑት ደኣ ክንረኽበላ እሞ ማይ ሓሊፋ ኣላ። ኣነ ሽዑ እዛ ቴታ ስለ ዝነበረ እንዳጎየኹ ንባረንቱ ይኣቱ። ነቲ ኣውቲስታ ወዲ ቀሺ ኣብኡ ዝጽበያ ኣሎ፣ ምስኣ ኣሎ። ባረንቱ ከይደ ቀያሕታይ ጸኒሕኒ። ከምዚ ከምዚ ኮይና እቲ ማኪና ሃበና ኢልናዮ፣ ማኪና ሂበና፣ ኣቕሓ ሒዝና ኣላ፣ ንዓኣ ከኣ ነዐርያ። ሓንቲ ታንኪ ግን ኣበይ ጸዲፋ ዝጸንሓና? ኣብታ ቢንቶ ታንኪ ትጸድፍ። ሕክምና ኣትዮም ዝጸንሑና፣ ተሰዊኦም ከማን። ንኸይድ፣ ድሓዝካ ሓሽካ ኣርክብ ጥራሕ እዩ፣ ምጉያይ ጥራሕ እዩ። ንኸይድ፣ ሓንቲ ከኣ ታንኪ ከኣ ኣበይ ዝጸንሓና ተበላሻ፣ ኣቃጺላ ከኣ ኣይረኣያን፣ ጥብሲ ሒዝዋ ዝነበረ ከኣ ሻምብቆ። ኣብ ሻምብቆ ከኣ ሓንቲ ታንኪ ትጸንሓና። እዚኣ ነዲዳ ትጸንሕ ተቓጺላ፣ ነዲዳ ክብለካ ከለኹሲ ማይ ወዲኣ፣ ዘይቲ ድያ ኣቃጺላትሉ። ሓንቲ ታንኪ ገዲፎም ዝነበሩ ቀዳሞት ክኸዱ ከለዉ ኣብ ታንኩ ስለ ዝጸናሕና ካብኣ ፈቲሕና ነዚኣ ነዐርያ። ሰጊርና ብባድመ ጌርና ንትግራይ ጌርና ናበይ ንኣቱ? ሽረ፣ ካብ ሽረ ዓድዋ ኣኽሱም ምስ በጻሕና ኮፍ ንብል ኣብኡ ንሕና። እታ ናተይ ሓይሊ ኮፍ ብል፣ ገሊአን ታንክታት ከይደን። ሕጂ ኣባጋግሳና በበይንና ስለ ዝነበርና፣ እዚኦም ካብ ሓልሓል እዮም ተበጊሶም፣ ንሕና ኸኣ ካብ ኣፍዓበት ንብገስ ስለ ዘለና። ሕጂ ንዓና ኮፍ ንብል ኣብኡ ሓደ ወርሒ ዝኸውን ኮፍ ኢልና ንሕና ኣብኡ። ሕጂ ሓሳብና ንሕና ብመንደፈራ እዮም ከእትዉና ንዓና ማለት እዩ ኢና ንብል ዘለና ብኹሉ ተባሂሉ። ሕጂ ኣብ ዓዲ ኣቡ እውን መደብ ናህና ሓይሊ ምሰን ሓይልታት ኣብተ ዝነበራ ዋላ ናይ ትግራይ እውን ነይሩ፣ ብኡ ንምህራም ከም መደብ ነይሩ። ብረማ ጌርካስ ንክሳድ ዒቃ። ብዝኾነ እታ መደብ ኣይሰለጠትን። እንደገና ኣርክቡ ተባሂልና ንሕና ብዓዲ ግራት ጌርና፣ ዓዲ ቀይሕ ጌርና ማይ ኣሓ ንኣቱ ማለት እዩ። ሕጂ ኣብዚ ከባቢ 600፣ 700 ኪሎ ሜትር እዩ። ካብ ባጽዕ ተበጊሸን እተን ታንክታት ኣብኡ ክኣትዋ መስተንክር እዩ። ምኽንያቱ ክንድኡ ተጓዒዘን ኣብ መጥቃዕቲ ክኣትዋ ዋላ ነቶም ሰራሕተን እውን ደደንጹ እዩ ማለት እዩ። ምኽንያቱ ኩሉ ግዜ ኣብ ሕጊ ናይ ታንኪ ብሌበድ ገይራ 4 ኪሎ ሜተር፣ 5 ኪሎ ሜተር ክተርፋ ከሎ ኣብኡ ተውርዳ ኣብቲ ናይ ውግእ ዓውዲ ትኣቱ ማለት እዩ። እዚ ኩሉ ግና ሓያል ጋራጅ ስለ ዝነበረና፣ ሓያል ተወፋይነት ናይ ጋራጅ፣ ናይ ኣውቲስቲ፣ ናይቶም ኣባላት፣ ናይ ኩሉ እዚ ምውህሃድ ክንድዚ ዝኣክል ኪሎ ሜተር ማይ ኣትየን ንመጥቃዕቲ ናይ ደቡብ ከካይዳ እቲ ሓይሊ ማለት እዩ። ክሳዕ ክንደይ እቲ ናይ ጋራጅና ብቕዓት ከም ዝነበረ ብዚ ክትምስክር ትኽእል ማለት እዩ። ብድሕሪኡ ማይ ሓ ምስ ኣተና፣ ኣዘዝቲ በጠለና ብምሉእ ተሃዱ ናብኡ ጸኒሑ፣ ስዉእ ሙሉጌታ እስቲፋኖስን ተኽለ ኣችዶን እዮም ነይሮም። እቲ ሓበሬታ ናይቲ መጥቃዕቲ እታ ደይሰለጠትና ቀዳመይቲ ናይ ግንባር ደቀምሓረ ሓበሬታ ወሃበና ማለት እዩ። ኣብ ወርሒ 8 1990 እየ ናብቲ ግንባር ደቀምሓረ ዝበሃል መፂኤ። እዚ ቦጦሎኒ መድፍዕ ከዓ ኣካል ናይቲ ሜካናይዝ ብርጌድ እዩ። ንቦጦሎንና ዝተዋህቦ ተልእኾ ከም ኩሉ ግዜ ነቲ ኣጋር ሓይልታት ናይ ተኹሲ ደገፍ ወይ ከዓ ብመዳፍዕ ጌርካ ናይ ተኹሲ ደገፍ ምሃብ እዩ ነይሩ። ካብዚ ኣሃዱ እዚ ከዓ መጀመርያ ወርሒ 4 እዚ ናይ ግንባራት ናይ በዓል ዛላምበሳ፣ ዓዲ ቀይሕ፣ ሰንዓፈ፣ ድግሳ ዝነበሩ መዓስከራት ዝግዝግዝ ዝነበረ መጥቃዕቲ ኣብኡ ተሳቲፋ ሓንቲ ኣሃዱና፣ ሓንቲ መስርዕ ቢኤም ማለት እዩ። እዛ መስርዕ ቢኤም እዚኣ በዓል ጸይሕ መኮነን ዝነበሮም ሓንቲ ቢኤም ዓጢቓ ናይ መስርዕ ወዲ ግዛው ማለት እዩ። ንሳ ቀዲማ ጸኒሓና። እተን ዝሰዓባ ኣሃዱ ሓደ መስርዕ ቢኤምን እተን ሰለስተ ናይ 130 ኣሃዱ ግን ዳሕራይ ኢና ስዒብና። ወርሒ 6 ኣብ ሽረ ከባቢ ዓዲ ኮኾብ ዝበሃል ከባቢ ጸኒሕና። ሓደ ክልተ ቀነ ሰለስተ ቀነ ተጠራኒፍና። ወርሒ 7 እቲ መጀመርያ፣ ወርሒ 6 መጨረሻ ኣብ ከባቢ እቲ ሓራ ቦታ ዝጸንሓና ካብ ሰገነይቲ መጺና ማለት እዩ። ኣብቲ ግንባር ንምጥቃስ ኣብ ሜካናይዝ ዝነበሩ ሓለፍቲ፣ እቶም ኣዘዝቲ ወይ ሓለፍቲ ብርጌድ ብሪጋደር ጀነራል ጸሃየ መኮንን፣ ካልኣዩ ከዓ ኮሎኔል ሰመረ ኣሕፈሮም እዚኦም እዮም ነይሮም። ኣብ ታንከኛ ተኽለ ገረዝግሄር ኣችዶ ኮሎኔል ይማዕርጉ ኣብዚ እዋን እዚ፣ ሕጂ ብሃገር የለን። ኮሎኔል ሙሉጌታ እስቲፋኖስ ካልኣይ ነይሩ። ኣብ ረሻሽ ኮሎኔል እድሪስ ፋግርን ይኣብን ነይሮም። ኣብ መድፍዕ ከዓ ኣነ ኮሎኔል ሃብተ ሚካኤልን ብርሃነ ተወልደ ብርጅዋን ንብሎም ኢና ነርና። እዚኦም ብደረጃ ኣዘዝቲ ብርጌድን ብደረጃ ናይ ቦጦሎንን ክጥቀስ ይከኣል ማለት እዩ። ሕጂ እታ ቀንዲ ተልእኾና ናይታ ባተሪ ካብዚኣ ትግለጽ። ሓደ ኣሃዱ ጸኒሑና እዩ። ኣብ መጥቃዕትን ኣብ ሓራ ቦታታት እንዳወፀ ናይ 122 ኣሃዱታት ዳታ ዘለዎ ኣሃዱታት ጸኒሑና እዩ። ግን ምስቲ ስርዓተ ኣጽዋር ናህና፣ ምስቲ ናህና ስርዓተ ኣጽዋር ስለ ደይቃዶ፣ ዘይቃዶ ኩሉ ብተዛማዲ ማለት እዩ። ነዊሕ ርሕቀት ስለ ዝሽፍንን ርእሰ ተንቀሳቓስን ስለ ዝኾነ ክልቲኡ ማለት እዩ። ናቱ ባህርያት ስርዓተ ኣጽዋር ኣሎ። ቢኤም ርእሰ ተንቀሳቓሲ እዩ። እቲ 130 ግን ናይ ርሑቕ መድፍዕ እዩ። ናይ ርሑቕ ርሕቀት ዝሽፍን መድፍዕ እዩ። ብኡ መጠን ናይ ማእዘን ዝሽፍን ርሕቀት እሱ እዩ። ሕጂ ኣብዚ ምስ ኣተና ከባቢ ዓደንጎፎም ሰገነይቲ ሓራ ወፂኣ ጸኒሓና ብተዛማዲ እቲ ግንባር ሰንሰለት ናይ በዓል እንዳደቆ፣ ጉራዕ፣ ዝባን ሰራው፣ ሓሊቦ፣ ጎደይቲ፣ ማይ ሑጻ ክልቲኡ፣ ፎርቶን እቲ ሓደን፣ ከምኡ ኢሉ ንበዓል ዓዲ ዓግማይ፣ ንዓዲ ምሕጹን ከባቢ ዝኸይድ ግንባር ኣሲሩ ከሎ ኢና ንሕና ኣርኪብና። ሕጂ ኣብ ዘርከብናሉ ፍርቂ ናይ ወርሒ 7 ዘርከብናሉ እቲ ኣሃዱና ግድን ኮለላ ገይሩ ቦታ ክሕዝ ኣለዎ። ሕጂ ኣብዚ ስርዓተ ኣጽዋር ናይ መድፍዕ እንታይ ኣለና ከም ባእታታት ዘድልያና ቦታ ብረት፣ ቦታ ሓባራይ፣ ዝምረጥ ታርጌት የድልየና። ሕጂ እዚ ዳታ እዚ ሓባራይ ኣብ ቦታ ኦፒ ኮይኑ ብመተኮስ ሌዳ ኣቀናቢሩ የዳልዎ እዩ። ሕጂ እዚ ግን ንሕና ሓድሽ ኣሃዱ ስለ ዝኾንና ዋላ ዳታ ጽንሓና እምበር ምስ ስርዓተ ኣጽዋር ናህና ፍሉይ ዳታታት ክነዳሉ ተገዲድና። ኮለላ ጌርና ቦታ ብረታትና ተኸይድና። እዚ ብጥቕሲ ኣሎ ኩሉ፣ ቦታ ሓባሪ ከዓ ኣሎ ብጥቕሲ፣ ቦታ ዕላማታትና እቲ ዝጸንሐ ናይተን 22 ዳታታት ንዑ ተደራቢ ናተን ውስን ርሕቀት ስለ ዝኾነ ኣብ ሓደ ሰክተር ዝኣቱ ንሕና ግን ዝረሓቐ ርሕቀት ክሽፍን ዝኽእል መሪጽና ዳታታት ኣዳሊና። ቦጦሎኒ ናይ መድፍዕ ሓደ ካብቲ ዕላምኡ ነተን ኣብቲ ግንባር ዝነበራ ኣጋር ተዋጋእቲ ኣሃዱታት ናይ ተኹሲ ደገፍ ምሃብ እዩ። እዚ እቲ ሓደ ካብቲ ተልእኾ ናይቲ መድፍዕ። ሓደ ካብቲ ሽዑ ዝነበረ ዕላማታት እውን ኣጸቢቐ ዝዝክሮ፣ ነቲ ኣብቲ ግንባር ዝነበረ ናይ ጸላኢ መዳፍዕ ኣብ ርሑቕ ኮይኑ ዝትኩስ ዝነበረ፣ ነቲ ግንባር ዝርብሽ ዝነበረ፣ ብናትና መዳፍዕ ኢኻ ግብረ መልሲ ትህቦ፣ ተዕግሶ። ጽቡቕ ውጽኢት ዘለዎ ተኹሲ ከኣ ይካየድ ነይሩ። ታንክታትን መዳፍዓትን መካይንን ዝንቀሳቐሳሉ ቦታታት እውን ገሊኡ ናይ ሓመድ መገዲ እዩ፣ ገሊኡ ናይ ካትራም ጽርግያ እዩ። በዚ ቦታታት እዚ ዝንቀሳቐሳ ናይ ጸላኢ መካይን እውን ጉዕዞአን ንምስንኻል እውን ኣብኡ ሓያል መጥቃዕቲ እዚ ደብዳብ ነካይድ ነርና። ከም ኣብነት ምራድ በቕሊ ብቐትሪ መካይን ይንቀሳቐስኦ ነይረን፣ ብተኹሲ ምስ ዓጸናዮም ከም ዘይንቀሳቐሳ ኮይነን። ድሕሪኡ እውን እቲ ቦታ ስለ ዝኣሰርናሉ መብራህቲ ገይረን ክወርዳ ከለዋ በቲ ቁልቁለት እውን እሱር ስለ ዝነበረ እቲ ቦታ፣ ኣብዚ ቦታታት እዚ እውን ጽዑቕ ደብዳብ ነካይድ ነርና። እዚ ብዘይካቲ ነቲ ኣብ ቅድሚት ዘሎ ድፍዓት ናይ ጸላኢ ንገብሮ ዝነበርና ዝበዝሐ ተኹስና እውን ናብኡ እዩ። ነተን ኣጋር ሓይልታት ንምሕጋዝ እዩ። ኣብ ብዘይክኡ ማለት እዩ፣ ነቲ ናይ ርሑቕ ብድሕሪት ኮይኑ ዝትኩስ ነቲ ግንባር ዝርብሽ እውን መዳፍዓት ናትና መጥቃዕቲ የካይድ ነይሩ። እቲ ዳታ ዘዳለናዮ ከዓ ምናልባት ምንታይ ስናይ ኣብ ቦታ ብረት፣ ቦታ ብረት ጽቡቅ ጌርካ ምስ ተተኻኸልካዮ ናይ ቢኤም ይኹን ናይ 130 ማእከላይ መስመር ተኹሲ ትሕዝ ኢኻ። ነቲ እስኻ መሪጽካዮ ዘለኻ ዳታ ድሽፍን፣ ብማእከል ድሽፍን። ንኣብነት 130 ሚሊ ሜተር ካብ ማእከላይ መስመር ተኹሲ ካብ ሻምብቆ ንየማን 27 ዲግሪ ንጸጋም 27 ዲግሪ እዩ ዝኸይድ። ሕጂ ነዚ ዘማእከል እያ፣ ነዚ ግምት ዘእተወ ዳታታት ኢኻ ትመርጽ። ናይ ቢኤም ከኣ ልክዕ እቲ ኣብ መስመር ተኹሲ ኣብ ናይ ጉዕዞ ተዘይኮይኑ እቲ ኣብ ኩሉ ብየማን ጸጋም ኩሉ ክተዓጸፈልካ ክእል እዩ። ሕጂ ምስ ከምዚ እቲ ንሕና ምድላዋት እንገብሮ ኣብ ቦታ ብረት ነዚ ኣብ ግምት ዘእተወ እዩ። ስርዓተ ጸዋር ኣብ ግምት ዘእተወ እዩ። ሕጂ መጀመርያ ምስ መጻና ብካርታ ጥቕሲ ክጥቀስ ይከኣል እዩ። እዚ ብካርታ ጥቕሲ ከባቢ ዓደንገፎም ኢና መጀመርያ ዓሪድና። መዳፍዓትና ተተኺሉሉ ዝነበረ ቦታታት፣ ከባቢ በዓል በራቒቶ፣ በራቒት ንእሽተይ፣ ከባቢ በዓል በራቒት ዓባይ ዝበሃል፣ ካብኡ ንቕድሚት ሓሊፍካ እውን መያሓ ከይበጻሕካ እውን ዝተኸልናዮ ነይሩ። ካብ ደግራ መሬቶ ንድሕሪት ዘሎ ማለት እዩ፣ በዓል ማዕረባ ከባቢ፣ ኣብኡ እውን መዳፍዓትና ተኺልና ነርና፣ ካብ ጽርግያ ንጸጋም ማለት እዩ። ኣብዚ ኮይኑ እዩ ደብዳባት ዘካይድ ነይሩ። ሕጂ እዚ ናይ መዳፍዓትና ደብዳብ ንጸላኢ ስጋብ ክንደየናይ ከም ዝስምዖ ዝነበረ ክትሪኦ ከለኻ፣ እቲ ግብረ መልሲ እዩ ዘርእየካ። ሓደ መዳፍዕና ክትኩስ ከሎ፣ ናይ ጸላኢ መዳፍዕ እውን ብምልኦም ናብዚ መዳፍዕ ተኹሲ የካይዱ ነይሮም። ነፈርቲ ብምጥላብ እውን እቶም ኣዘዝቲ ናይቲ ግንባር ዝነበሩ ነፈርቲ ሰዲዶም ንመዳፍዓትና ደብዳብ የካይድሉ ነይሮም። ስለዚ እቲ ናይ መድፍዕ ተራ እውን ቀሊል ከም ዘይነበረ ክትርድኦ። ሓደ ግዜ ንኣብነት ስጋብ ክንደየናይ ንጸላኢ ስግኣት ከም ዝፈጥረሉ ንምጥቃስ፣ ኣብ ከባቢ ደግራ ልብአን ከባቢ ዓደንጎፎን ተተኺሉሉ ዝነበረ ቅድም ማለት እዩ ኣቐዲሙ፣ ጸላኢ ስለያ ኣስሊኹ ነቲ መዳፍዓትናን ቦምባታትናን ከቃጽሎ መደብ ከም ዝገበረ ብስለያ ዝተረኽበ ሓበሬታ ነይሩ። እቶም ኣዘዝቲ ብርጌድ ከምኡ ኢሎም ሓቢሮምና። ስለዚ ቀልጢፍኩም ካብቲ ዘለዎ ቦታታት ኣርሕቆ ስለ ዝተባህለ፣ ሽዑ እውን ነቲ ቦታታት ከካብቲ ዝነበሮ፣ ነቲ መዳፍዓት ከካብቲ ዝነበሮ እውን ቦታ ቀይርናሉ ይዝከረኒ ማለት እዩ። ኣብ ዝኣሰርናዮ ቦምባታት ወይ ሮኬታት ማለት እዩ። ሮኬት ብቢኤም ክጠቅስ ከለኹ እዩ። ናይ 130 ከዓ ካብ በዓል ማይ ዕዳጋ ከምቲ ዝበልኩኻ ስትራቴጂያዊ ብረት ስለ ዝኾነ ቀጥታ ታርጌት ከይሃርመልካ ኣይትጽበን ኢኻ። ብፍላይ ቢኤም ዝሃድም ሰራዊት ዝኽብክበልካ፣ ኣብ ሓደ ዝእክበልካ ብጌርካ ብ122 130 ጭብጭብ ስትራቴጂ ጸዋር ስለ ዝኾነ ቢኤም። ሕጂ ቢኤም ይኹን 130 ኣብዚ እንታይ ተራ ነይርዎ እንድሕርኩም ኮይና ኣብዚ ምእሳር ብጣዕሚ ኣገዳሲ ናይ መሬት ውቃዕ ኹን ዋላ ናይ ላዕሊ ናይ ታይም ፊዝ ውቃዕ ጽቡቕ ተራ ነይርዎ። ኣብዚ ናይ ወርሒ 7 ንምእሳር ዝገበርናዮ እንታይ ተመክሮ ቀሲምና፣ እቲ ብበዓል ዓዲ ንፋስ ኮይኑ ዝሕብር ዝነበረ ዳርጋ ከምዚ ሓውሲ ዓቢ ኩርናዕ ዓላማ ካብ 500 ሚል ንላዕሊ ሲ ዓቢ ኩርናዕ ዓላማ እዩ ዝበሃል። ካልእ ኣጋባ ተሓብራኻ እዚ ኣብ ሶማል ዝተምሃርናዮ በብ44 ፒኦ 9 ገለ ዝበሃል ኣሎ። ኣጋብ መተኣራረሚ ብኡ ጌርካ ክትኩሶ። መዳፍዕ ኩሉ ግዜ ብባትሪ እዮም ዝትከሉ። ሓደ ባትሪ ንብሎ ኣብ መድፍዕ ሕጂ 422 ወይ ከዓ ሰለስተ ወይ 430፣ ከምኡ ቢኤም እውን ክንድኡ ዝኣክል ብዝሒ እንተሊካ እውን ብኣርባዕተ ክትተኽሎ ትኽእል ኢኻ፣ ብሓደ እውን ክትተኽሎ ትኽእል ኢኻ። ቢኤም 21። ሕጂ ሓደ ባትሪ ናይ መድፍዕ ብኣርባዕተ ብረት ዝቖመ እዩ። ብኣርባዕተ ብረት ቆይሙ ተተኺሉ ዝእዝዝ እዩ ማለት እዩ። እዞም መዳፍዓት እዚኣቶም እቶም ኣርባዕተ ንብሎም ዘለና ኣብ ሓደ ቦታ ካብ 10 ስጋብ 15 ሜትሮ ተፈናቲቶም ዝትከሉ እዮም። ክትኩሱ ከለዉ ከዓ ብሓባር ብዝተዋህቦም ትእዛዝ ይትኩሱ ማለት እዩ። ኣብቲ ግንባር ዝነበረ ብዝሒ ናይ መዳፍዕ እንድሕር ርኢና እውን 14 122 ሚሊ ሜተር መድፍዕ ነይሩ። ሰለስተ ሽዱሽተ 130 ሚሊ ሜተር ነይሩ። ሓደ ቅድም ክልተ ነይሮም፣ ደሓር ከኣ ሓደ ቢኤም 21 ወይ ወንጫፍ ሮኬት ወይ ከኣ ስታሊን ኦርጋን ተባሂሉ ዝጽዋዕ ቢኤም 21 እውን ተተኺሉ ነይሩ ማለት እዩ። ሕጂ ካብዞም ብረታት እዚኣቶም ፍልይ ዝበለ ጠባይ ዘለዎ እቲ ቢኤም 21 እዩ። ቢኤም 21 40 ቦምባ እዩ ዝጎርስ። እንድሕር ዓቕሚ ቦምባ ኣለካ ወይ ከኣ ብ40 ቦምባ ከተጥቅዖ ዝደለኻ ዕላማ ናይ ጸላኢ እንድሕር ኣለካ፣ ኣብ ሓንቲ ደቂቕ፣ ሓንቲ ግዜ ጥቃታ ጠዊቕካስ 40 ቦምባ ብሓንሳብ ክትኩሰሉ ትኽእል ኢኻ። ስለዚ ክልተ ሰለስተ እንተዘይኮኑ እውን፣ ብዙሕ ዘገድስ ኣይኮነን። ብኾነ ኣብቲ ግንባር እውን ሓደ ቢኤም 21 እዩ ነይርና። ከምቲ ኩላትና ንፈልጦ፣ እዞም ኣጽዋራት እዚኣቶም ብምሉኦም ህዝባዊ ግንባር ገዚኡ ደምጾም ኣይኮኑን ወይ ብሓገዝ ዝተዋህቡ ኣይኮኑን፣ ካብ ጸላኢ ዝተማረኹ ኣጽዋር እዮም። እንደገና ኣንጻር ጸላኢ ከም ዝሰርሑ ዝኾኑ እዮም።